እንታይ ትብል ፈጣሪ እንታይ ትብል ፈጣሪ ስለ ገሊኡ ሰብ ዓይኑን ቁሪ ቤቱ ዘይሽትቶ ምስ ጎድፉ ናይ እንዳማቱ ኸጻሪ ውሻ ጣሓሊፉ ህርድግ ዝብል ሓወኣፉ እንታይ ትብል ፈጣሪ ስለዚ ብስምካ ጠቢቑ ጠበቓኻ ዝኸውን ሕልንኡ ሕሊቑ መገዲ ዝዓጹ መገዲ ጸኒሑ ክምንጉድ ዝደሊ ክሳድ ሰበት እዩ እንታይ ትብል ፈጣሪ ስለዚ ቆጽሊ ዘይወድቐ ውዳእ ቆጽሊ ኣይካብ ጨንፈር ኣይካብ ጉንዲ ወዲቑ ዝረገፈ መንገዲ ግዲ ዝብለና ጽድቁ ኸነናዲ እንታይ ትብል ፈጣሪ ስለዚ ፍቓዱ ብዘንጊ ሰቒሉ ፍቓድካ ኻእስ መሲሉ ስሙ ዝኹለእ ስምካ ጨጫሕ ጊሩ እንታይ ትብል ፈጣሪ እንታይ ከም ንብልሲ ጨኒቑና እምበሪ